مدام منسيات عبريد يرنا أبزز اللخمو سلام نعكم يخون خبركم سمعتي ردي إرنا بحفشة بفلايك تختاتلت مدام منسيات كما يتغنيو حمس كوينو نعكم يخون إمزبلنا مدبات حزنا أبساعتنا ترخيبنا لنا ميرون هبت مريم زدالو مدب سقرب لكم أخبرت محاري كسافت أمي مدباتنا مسانا خد صنحو بخبر نعدم سنة يتصنحوت مدام منسيات عبريد يرنا كموت أيدلن هاجري حلفت زحلفة مجزأتا بتوم كاب جزأتي ناس أوت إناينا زبلو جزأتا نات جزأت كم موقع بارنت كي جالاجل كوا كموت هيدلن هزبي ناس نت أكلام تيخنسو نايباني مبرهتي بعبي ناس نتن حرنتن كسئن النار أخو مسمال أكموت كعرخ في التوايا يكونن أفقد شلاتات تمقحم زلو من إسيات عدي زراي ناتتصبيو زي مهلاوي كحتتن مخانو سلز فلت عيني كوا سلام يبلن حبرة السبي زي حتوت حتيتكا نمسلكا تطابقكا سلمنتاي تموجيتكا أبزي بهالو العالم كي هلخو سيول يخون منقست سماي بتصحيتي كونا أي حرياينيو دق أي ممزقب بيت تمهرت سينوم بعلت بيتي بسئنت كتقرح كراي جزا مخفل سينا كم قطمي ملس نقوسه حاز ما يتبناي كتنكلابت أبرخا خط الماء ملكع خصاب تقاقيو حسم كشامو ولا مورالا كالسبابر النار أخوه مس مقابر كتابق فتسيمة أي حلمون ودي هاجرو كابدون قرنا حرا خوتص ممهر كخون زنبر حلمو أبزي قدوب عسكرنا تشخيلو النار أخوه قوالي دكتور كوينا قوسل زيغاتات كتزنن زنبرت أمحا سر سئنت نزيف كرتو تمرعا بيجا دخندتنا تحريدا جزات عاتيا تتصبايت كوينا ختحلفو أبقد معيني قتريلا إنا ترأيتني حلناين ناوقسنمو كميلئي كسانت كرأيني أملاخ كم حوص أبحري كبازح نزف كدلي قدوس مرعا قوسيوم زرأي نمسنات أقول قلوتو زي فتسأمة أيوا سبنيو زبل سيت أنا وحقي أغميت أملين هالومو انت يمسيلي مزي مهلاو كسحسح كم ياقوب قدمو مماتو أب عدي أمريت عبوتاتي كبروني إلى تلابي نتاسر سدت فرق عدمي زي نبركوا هاجرين رستي عبوتاتين أب جزي موتيكوا خينقدا بأمنة عم مساميتهم ريساي نفنفنوس انتاي كوات ايه كبري كيملسكو مسموت حقب قبزبل سر زملوخ أملاخ مرعي مرعتي مسبيلوآ أنا مسبادلاي بحلو تزقتا تأثيرنا سنة سرعات عسلي أب أسر بيت عد أبيتو النحلف كودا كأمتاخك أتصوني سأن فلتأتهم سلمنتاي أب أملاخ أمينكا كمانا ملك زي أملاخكا نسيت أن زي تجزاكا ننقوس سيوات أخا زبلوني لك عدي نقحات كي زرأكلهم هاجر مالت هزب مخانو هاجر بزي هزبي استنفاس زي بالله هيوت مخانا كينك أحكوم كيس تمهاركومنس تنقلعت كدكس بنايدوب مسمس حنتو تتحيسو منادق بعد ما فريسو تبهيلو بسنكي تدقاقا مخينات برخاز وفره أبوي عدي بزي مقتاو مقرة أبو خيستا مقركو عبس دك أيون نعيسي إنوم زختي ممكعبيو فتسوم أي واحد الليني أوه انبنو خينات عج برت كحس أدي ما قبرا وقاسي كي مسرتكو حق أو صورا خي جمركو بأمان كدبه مالت أبدا بزي سلف سانسور لبوم زأززوم زصحفو حق زجانو تبعت درسي كي فريو لبهز بزنببو مقالح زملسو قد أمتي كي تبازحو أفو مصبرعم بارع زي كونس سلام زتكوسا حدمتي كي تقلقلو أبو زقعرو أب سلام زقوهمو زي كانوس أب حد تهانا خوت بينهم زنقحو فقرز مزمروم درفت خيت رابحمو انت يمسيلي ايه كأسينا زموت بلسوين اللي النيلة سجني تزقشلا عكاتن قابان كحيلو النيلة قشبار كاز خدلا سباد سيلو النيلة شعيلة من دفراي زنق دلا فول تسانية وناوين الني متحت حتيفة كبديز عنقللا مسحباي منقودا خزانا قعدلي دبار وخيدة أموري زحد سلا كم بحتايز عندرلا زوسنا لهاجر كي مسرتكوس
ዓራት እኳ ይረአየንን ኣደይና ቦይን ዘይብሉ ኣሕዋተይ ዘይተረኽብዎ ካህናት ዓድና ሽማግለታት ገዛውትና ዘይመረቕዎ ሆቴላት ዓዲ ሃገር ዝኸስብሉ መርዓ ከየቋረፀ ትንፋሰይ ካብ ነብሰይ ክትፍለ ማለት ዘበት ኣኽራናትን ጎቦታትን ዓድና ንድፋዕ ተባሂሉ ኣግራብ ተቆሪጾም መልኣኹ ሃዲሙ ሸሊሉ ተሪፉ እርጋና ብርእሱ ቸይቸይልሉ በሪሑ ዓድና ዝጓሃረ ነገር ዘዘሓሕሉላ ፍርዲ ዘውፅኡላ ዝመያየጡላ ዝነበሩ ዓባይ ዳዕሮኦም መንግስቲ ኣንጻር መንግስቲ ሽርሒ ተኣሊሙላ ጽላል ጌርኩም ኣለኹም ኢሉ ካብ ሱራ ምሕዋ እናሰማዕኩ ኣእዛነይ ትለኾኽ ከም ዘይነበረ ኮይነ ክጸምም ኣደይ ናብራ ንኽዕሪ ወርቃን ጨርቃን ሸይጣ ወፃእ ዝሰደደቶ ውሉዳ ባሕሪ ውሒጥዎ ክሳብ ዝሞተ ሞት ትረስዓኒ ለቓሓ ኸይመለስኩ እህት ኣኸይ ኣሕወኹ ኣይመውትን እየ ሓፍተይ ንመውስቦ ዝሓትዋ ኣብ ፈቕዶ ኣንጎሎታት ኮይኖም ብፊስካ ዘጽመምዋ ዘሸግርዋ ዝቃጠብዋ ዘዋዘይዋ ዘሕረቕዋ ዘንበዕዋ ዘስሐቕዋ ልባ ክሳብ ትትኮስ ተፍቅሮም ዘፍቅርዋ ሃገር ዝቕይሩ ዋጓብዝ ዓዳ ዓዶም ሒዘዮም ከይተመለስኩ ናብ ጉድጓድ ከኣቱ ማለት ኣይሕሰብን እዩ ማኣዲ ገዛና ፈሪሱ ኣብ ቅርጫት ከቢባ ትምገብ ዝነበረት ስድራ ከም ደቂ ዛግራ ፋሕብትን ኣትይዋ ፍቕሪ ብዙሓት ዛሕቲሉ ቤትና ንሓድሕድና ብሓሳብ ስለ ዝተረሓቐ ጥራይ ኪኖ ምርድዳእ ኣብ ምቅታል በፂሓ እናተዓዘብኩ መንክሕጐስ እየ ሞ ዝመውት እወ ዜጋታታ ብሕጊ ዝምርሑላ ዝተበደሉ ፍትሒ ዝረኽቡላ ብቕዋ ምትመሓደር ሃገር ከይሃለወትኒ ናብ ዘበሎ የብለይን ዝቖሰለ ልቢ ዝተጐድአ ፍቕሪ ዝፈረሰት ስድራ ዝሞቱ ዕሸላት ዝዘኽተሙ ህፃናት ሕወት ከይሃብኩም ክመውት ኣይደልን እየ እቲ መንእሰይ ማይ ባሕሪ ጨውጨው እናጣዓሞ ኣብ ጻዕሪ ሞት ኮይኑ ከም ዝናበለ ይስሓግ ነበረ መደም መንስያት ኣብ ሬድዮ ረና ኣብ ኣውቶቡስ ካብ ተሰነይ ነስመራይ ጓዓዝ ነይረ ኣብ መንጎ መስኮት ከፊተዮ ዝሓወይ ቆልዓ ንፋስ ከይኣትወባ መስኮት ዕፅወለይ ተሓባበረ ንበጃኻ ዓዲ ቆልዓ ባሓውስ ልመና ጠሚታትኒ ኣብ ገጻ ማዳ ነይሩ ወጅሃታ ካብ ገጠር ዝመጸት ትመስል ወይለከይ ማዕሮ እማ ኣውቶቡስ ሙሉእ ዲ ክደኣ ክትብክል እያ ደንበር ክትርእስኺ ይሰርሕ እዩ ለኻይ ተለኺኻስ መገሻ ኣብ ጫፍ ዝነበረት ሓንቲ ርጉድ ኢላ ሰበይቲ ክትማዓታ ርእያ ዳሓር ክንደይ ግዜ ነጊርናኪ ቆልዓ ሒዝካ ይሽቀጥኒ እዩ እንታይ ስርሑ ክተርእና ዘለኺ ሸቃጦ ተሰነይ በኣኽ ክንጽርፍ እታ ኣዶ ቆልዓ ጋያሽቲ እምበር ሸቃጢት ኣይመሰለትን ነይራ ሰንቢደ ቀድሻ ይትሰምዕን ያግደፍያ ብድሕሪና ዝነበራ ኣንስቲ ነቲ ዘለፋ ተሓዊሰንኦ እተን ሸቃጦ ብዙሕ ግዜ ስለ ዝመላለሳ ንሓድሕደን ይፋለጣ ኣነ ጥራሕ ጋሻ ነይረ ስድራይ ዓለ ግድር እዮም ዝነብሩ ኣነ ኸኣ መምህርና ኣብ ድዋርዋ ተመዲበ 2 ዓመት ሙሉእ ምሂረ ደሞዝካ ኣይተሰርሐን ውህልል ክመጸካዩ ተባሂለ ደሞዝ ዘይብለይ ስድራ ኸሸግር ስለ ዘይደለኹ ድማ ክሳብ ዓለ ግድር ተመላልሰኒ መንቀሳቐስ ተጠቒመ ኣስመራ ተሰነይ ሸቐጥ ተተሓሒዘዮ እቲ ስራሕ ኣይ ከም ሰብ ዝዛረበሉን ሰብ ኣስመራ ሳላ ሸቃጦ ተሰነይ ትሰቲርናየን ዝብላ ገሊኦም ድማ ዕዳጋ ሰማይ ዝሰቕልኦ ዘለዋ ንሳተን እየን ይሓሚወን ብዓይነይ ዝረኣኽዎን ብኣፍንጫይ ዘስተንፍሶ ዝነበርኩ ሃዋሁ ሸቃጣይ ተሰነይ ምዃንስ ዝፈተነ ዳ ይፈትኖ እንጀራ ጀላዕ ኣይበላዕ ክሳብ ዝምስል ገይሩኒ ነይሩ መጀመርያ ስራሐይ ከይከብደኒ መለማመዲ ብውሑድ ኣቕሓ ፈሊመ ካብ ተሰነይ ዝዓደግኮ ሚሞሪ ሞባይል ኣስመራ ኣትየ ፈቆዶ እንዳ ኤሌክትሮኒክስ ሸይጠዮ ዳሓንከስ ይበሉ እዛ መዓልቲ እዚኣ ግን ካልአይቲ መገሻ እያ 10 ኪሎ ቡንን 15 ኪሎ ሽኮርን ዘይቲ ኣብ ነንበይኑ መሸማዕ ኣቐሚጠዮ ኣብዚሐዮ ይመስለኒ ናብ ተፍትሽ ቅድሚ ምእታውና ከይህገር ልበይ ተረግረግ ትብል ነይራ ወይለካ ዕብዳን ኣቲ ካን ከም ደማሙ ብድሕረይ ዝነበራ ኣንስቲ ተቐናጤን ክስሕቃ ሰሚዐ ክሳደያ ዘርኩ ነታ ኣዶ ቆልዓ ከም ዘይኮና ርድኡ ነይሩ ብጎንና 3 ወንበር ሓሊፍካ ኣብ ኢዶም ሕኛ ዝበውኡ 2 ሱዳናውያን መርዑት ነይሮም ዓረብ ይዛረቡ ስለ ዝነበሩ እምበር ቀይሖም ርኢኻስ ፈረንጂኦም ዝመስሉ ወይ ሕማቆ
ፈሲስዋ ልሒስዋ በሊ ክሳዕ ኣምሪኤን ኣፈን ኣታሚመንኦ ከርካሪለን ሰሓቓ ንሱስ ደሓን ወዲ ንሳኽ ዓገባይ ትብሎን ዋይ ኣኽፊ ኢላ እዚኣስ ከም ልሙድ ሱዳናውያን መርዑት ሕጽኖቶም ኣስመራ ክሕልፎ ይመጹ ካብ ናይ ግሊ ኣውቶቡሳት ግን ሓራት እዮም ዝሳፈሩ ምሳና ምስ ስፋሮም ሓራት ዝሰኣኑ ይመስሉ ወይለከት ፍንጃለይ ደፋር ፍትወት ኣለዎ ካብ ስክፍታ ሓራ ነይሮም ኣብ ዓዶም ንፍቕሪ ዝኸውን ናጽነት ዘሎ ኣይመስለንን ሕጽኖቶም ኣብ ኣውቶቡስ ክሕልፎ ዓጢቖም ማዓሮ ቴሌቪዥን ሓልፈክን ኣሎ ዘይረኣያ ክሪኣ ብዓይነን ተተኻኺረን ነታ ኣውቶቡስ ዕዳጋ ፍቕረም ሲለንኣ ችኔማ ኣብ ጎነይ ዝነበረት ሰበይቲ ገዲፍካ ዓይኒ ኩሉ ሰብ ናቦም ዓሊሙ እታ ደቆልዓ ግን ብሓሳብ ተዋሒጣ ኣድሁብኣ ምሳና ኣይነበረን ተፍትሽ ኩላትካ ንብረትካ ገዲፍካ ካብ ዘለኻ ያውረድ ንብረት ኣብ ዝፍተሾ ብሎኮ ምስ በጻሕና ፈተሪኖ ኣዘኻኸረና ልበይ ምሽት በለት ተማሊአ እዩ ዘለኹ ናይ ድኳን ኣቑሑት ከይህገረኒ ፍርሒ ወሪሩኒ ኣንተም መብርሃን እታ ደቆልዓ እንቃዓስ ተንፊሳ ናሕሲ ኣውቶቡስ ጠመተት ኩሉ ኣብ ምህልላ ተዋፊሩ ጆርግሽ በዓል ፈረስ ባዕልኻ ክትፈልጥ ንሎም ተዋሓሰን እምበር ድሕሪ ሕጅስ በየኣንፈቱ ጽዑቕ ጸሎት ዘኒቡ ወረድና ፈታሾ ኣብ ልዕሊ እቲ ኣውቶቡስ ደይቦም ውሽጢ ኣውቶቡስ ጎርጊሮም ኣቑሑትና ብትንትን ኣእተውሉ ዝተሃገረ ንብረት ኣዲቱ ቁጸሮ እተን ንብረት ዝተሃገረን ኣንስቲ እግሮም እናሰዓባ ለመና ጀመራ ብርኮም እናሰዓማ ወጠጥ በልኦም ዝበኸያውን ነይረን ዝውጭጫ መሊእን እቶም ፈታሾ ነቲ ንብረት ብእግሮም እናረግሑ ክእለያሎም ብሓይሊ ደፍእውን ኣብ ከም ዝህሞት ሓንቲ ድግድግት ዝዓጠቐት ጸላም ሰበይቲ ናብኣቶም ቀሪባ ብነድሪ ክትዛረቦም ጀመረ ንሕና ሰሪሕና እምበር ሰሪቕና ይኮናን ደቅና ንዕቢ ዘለና ሰብኡትና ወሲድኩም እደግርና ሓዲኩም ብጥሜት ዲኹም ክትቀትሉና ደሊኹም ጋሕ ክንብለልኩም ደቀንን ሰብኡተን ወፃእ ሰደዳንስ ተኸቢረን ክነብራ ደቅናን ሰብኡትና ናብ በረኻ ዘለዉ ድማ ክንጎሳቆል ሰሪሕክና ይትንበራዶ በሃል እዩ መዓረይ ዝሕውለልና የብልናን ዝሕውሉ ይሰደድናን ግደፉና በጃኹም ደቂ ዜጋ ደቂ መሬዶ ኣይኮናን ኢና ናይ ኩላትና መረረ ባዕላ ኣከናውነቶ ዝተገደሰላ ግን ኣይነበረን ካልእ ኣቓልቦ ይሰሓበቶ እታ ደቆልዓ ዝርካብን ንብረታ ተሃጊራ ወዳ ዓጂብዋ ትበኪ ነይራ ኣንታ ሓወይ ብጃኻ መሓረኒ 5 ኪሎ ቡን ጥራየን ንሰን ድማ ንሸቐጥ ዘይኮነ ንዓይሊ እየ ገዚአየን በቲ ትነብዕ በቲ ትልምን ኣንታ ብጃኻ መመሊሳ ተስቆንቁን ናይ መወዳእታ ኸይትርብሻኒ ሕጂ ስርሐይ ዘይሕጋዊ ንብረት ምፍታሽ እዩ ኩላትክን ካብ ዝተኣለያ ሓደ ደቂቕ ኢሉ መንእሰይ ኣእዳዉ ናብ ኩለና ወጣወጠ ድሕሪዚ ዝለመነ ኣይነበረን ዝተሃገረ ተሃጊሩ ኩላትና ከም ብሓድሽ ተሳፈርና ነታ ንዓይነይ ክሪኣ ተጸይነያ ዝወዓልኩ ዋደ ቆልዓ ምሒር ክድንግጸላ ጀሚረ ኣነ ናይ 5 ሊትሮ ዘይቲ ጥራየ ተሃጊረ ንሳ ግን ኣብ ዘይብላ እተን ዝርካባ ሃጊሮማ ንምሳሕ ክንወርድን ከለና ምሳይ ከም ሰሓ መደብኩ ኣብቲ ንሓድሕዱ ዝተለጋገበ እንዳሻሂ ተጎጃጅልና ኣተና እተን ምኩራት ሸቃጦ ብዘይካ ንሻሂ ንመግብ ዝኸውን ገንዘብ ኣየውፃእኔን ቆፂሮንኦ ዝመጻ ስልጣንያ ከፊተንኦም ሰላጣ ድንሽ ኣዚዘ ክበልዕን ከለኹ ኣደ ቆልዓ ሻሃን ባንን ኣዘዘት ካብቲ ባን ቆሪሳ ኣብቲ ውዒ ሻሂ ብምጥላቕ ወዳ ትዕንግል እናበልዐት ወዳ እናብልዐት ትነብዕ ነይራ ከብደይ በልዓትኒ ስእንቲ ምዃና ኣይተጠራጠርኩን ሰብኣይ ኣበይ ስለ ዘለያ ግን ኣብዚ ንቆልዓ ዘይከውን ስራሕ ተዋፊራ ዘላ ነዊሕ ሓሰብኩ ኣቦ ዝቆልዓ ኣበይ ይህሉ ኸውን ጠሊሙዋ ዶ ኸውን ድዕ ኸዓ እዚኣ ትመስል ጽቡቕቲ ዶ ጠሊሙዋ ክኸውን ኢሉ ነፍሰይ ምስ ባዕለይ ኣብ ከቢድ ሕቶ ኣዋጠርኳ መሊሰ ኸዓ ኣብ ዝማደወ ገጻ ሕሰም ዘሰነፎ ጽባቐ ኣንበብኩ ልክዕ ከም ናተይ ሰላጣ ድንሽ ክእዘላ እናበልኩ እተን ክቋየቋኣ ዝወዓላ ኣንስቲ ሓንቲ ወኪል ሰዲደናላ እታ ወኪል ትቋየቕ ነይራ
ዘራይ ክኾነላ እናበልኩ ግን መግቢ ዘለዎ ስልጣንያ ክትህባ ርእያ ሰገጥ በልኩ ድሕሪ ሕጂ ክሽቅጥ ኤልኪ ከይትመጺ ክፉእ ከይተርኢና ወላ ለሚን ክቆልዓ ክዕቢ ተማዒታታ ተሓጻር ሰበይቲ ግልብጥ ኢላ ናባይ መጽያ ፈተሪኖን ክትመስል ኣብ መንጎ ጻብዕታ ኣቃርሽ ቅርቂራ ነይራ ዓቕምና ንሓግዛ ዝሓወይ ምስኪነይቲ መበገሲ ገንዘብ ተለቂሓ ኣሸቐጥ ጀሚራ እዞም ርጉማት ድማ ከምዛ ትሪኦም ጽናሕ ካሕዲጎማ ዘለዋ ኩሉ እዮም ወሲዶምላ እንተለካ ዓቕምኻ ሰይትወታደር እያ ሰይትወታደር እንተኾነትከ ኣነ እውን ብዘይ ደሞ ዘይሰርሕ ዘለኹ መምህር እየ ኪዲ ዘለዎ የብሉን በልያ ዝብሎ ጠፊእኒ ኣንጻር ሕሊናይ ዕደር ግብረ መልሲ ሂበያ ሕርር ኢለ ምስኡ ከዓ ሕርቃነይ መመሊሱ ይግንፍል ነይሩ መደብ መንስያት ኣብ ሬድዮ ረና ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ረና ንሓድጋኩም ሰናይ ቀነ